ዘይፈራህኪ ናይ ሰማይ ዳኛ እንተዝፈልጡ ዓበይቲ ዓድና። እሞ ኦሬ ካብዚኣ ቀፂለ ከዓ ሓደ ጋሻ ብቴሌፎን ከእቱ እየ። ጋሻ እኳ ኣይኮን ዓርክኻ እንድዩ። ሜሮን ዘማች ኣብ መስመር ከእትዎ እየ። ሜሪ ከዓ ሕቶ ኣለዋኒ ይብላ ኣሎ እሞ ናብ ሜሪ ክወስድ። ብኣካል ኣይመሓሾም? ብኣካል ዶ ብኻ መፂኡ? ማለት ሲ ምስ ተራኸብና። ሄሎ ሜሪ፣ ኣለኻ ዶ መስመር? ከመይ ውዒልካ ሜሪ ሓወይ? እግዚኣብሔር ይመስገን፣ ደሓን ኢና ኣለና፣ ግርም። እንኳዕ ግርም ኮነ፣ እንኳዕ ደሃይካ ሰማዕና ሜሪ ሓወይ። ኦሬን ኣብ መስመር ኣብ ሰምዓካ ኣሎ። ኦሪ ምሳይ ኣሎ፣ ዕላል ዝገብር ኣብ ስኮፕ ሳሚ። ኣነ ኸዓ ሜሪ ምስኡ ቅርበት ከም ዘለካ ጽቡቅ ገይረ ስለ ዝፈልጥ ሓደ ክልተ ሕቶ ተሓተትካዮ ኢለ እንዴ። ተንቅጾ ትደሊ ዲኻ? ኦሪ ኣለኻ ዶ ብለካ? ኣለኹ ኣለኹ ሜሪ ሓወይ። ኣሜን። ኣሜን። ጽቡቕ። ኮይኑ ካብ ዝመጽእ ናብዚ ናይ ሃገርና ኢንዳስትሪ ማለት እዩ። ንሱን ባዕሉ ከዓ እቲ ዝሓለፎ ተመክሮ ክብገስ ከሎ ምናልባት ናይ 10 ናይ 15 ዓመት ሓደ ፕላን ኣቐሚጡ ቅድሚኡ ይጓዓዝ ከም ዝነበረ ክርዳእኒ እዩ፣ ካብቲ ኦሬን ዝፈልጦ ማለት እዩ። ኦኬ። ሕጂ እዚ ፕላን እዚ ኣብዚ እዋን እዚ ከመይ ከይዱልካ? በቲ ዝመደብካዮ ዶ ተጓዒዝካ ኣለኻ ኢኻ? ኣብቲ ዝሓሰብካዮ ዶ፣ ማለት ኣብቲ ዝወጠንካዮ ዶ በጺሕካ ኣለኻ ኢኻ? ኦኬ። ከመይ ትግምቶ ዝሓለፍካዮ እዋናት? ኦኬ። ጽቡቕ ሕቶ እዩ። ድልዱል ሕቶ እዩ እዚ ሜሪ። ጽቡቕ ጽቡቕ፣ ሕራይ። ካብዛ ኢንተርቪው እዚኣ ውፅእ ምስ በለት ሓላፊ ናይ ባህሊ ኢኻ ኔርካ ኢሎም ሓደ ሽመት ዝህብዎ ወይ ሓደ ዕዮ ዝህብዎ እንታይ ምገበረ፣ እንታይ መመዓራረየ፣ ናይ ብሓቂ ከይበቐቐ ማለት ካብ ታሕቲ ክሳብ ላዕሊ እንታይ መተዓራረየ ነይሩ? ብጣዕሚ ሜሪ ሓወይ፣ እስኻ ሲ ካብ ድምፃዊ ከማን ጋዜጠኛ ተትኸውን ዶ ምሓሸካ? ከምዚ ዓይነት ሕቶ ደኣ ኣነ ዝገርመኒ ከዓኒ ከመይ ዝኣመሰለ ጽፉፍ ሕቶ እዩ። ሜሪ ሓወይ ብጣዕሚ እየ ደመስገን፣ ክብረት ይሃበልና። ተገዲስካ ኣብ ግዜኻ ኣቲና ኢና ንድውል ዘለና። ኣዚና ኢና ነመስግነካ ንሕቶታትካ። ጽቡቕ ጽቡቕ። ሎሚ ኸዓ ኣርሰናል ዝስዕሮ። ኣሜን ኣሜን። ኣሕቢሩ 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 ሜሪ ሓወይ። ቴንክ ዩ ሜሪ ሓወይ። በቃ እተን ሕቶታት ክንምልሰልካ ኢና ብራዘር። የቐንየልና። ቻው ዝሓወይ። ኦራይት፣ ቻው። ኖ ኖ፣ ገለ ሓደጋ መኪና ገለ ኣጋጢሞ ክኸውን ኣለዎ እምበር ከምዚ ስቕ ኢልካ ዶ ሕሰብ እዩ ከምዚ? ከምዚ ዓይነት ሕቶ? ርእሱስ ገለ ዝተገይሮ። ገለ ጸገምስ ኣለዎ። ክትምልሰን ዝለቀካ ሰብ የለን። ካብ ትጅምር ክሳብ ሕጂስ ከምኡ ከምቲ ፕላን ዝገበርካዮ ዶ ኸይዱ? እዋ። እዋ። መስለኒ። ማለት ሲ እቲ ንኣሽቱ ንኣሽቱ ለውጥታት ይህልዉ ይኾኑ እዮም፣ ምስቲ ኩነታት ዝፍጠር ለውጥታት ማለት እየ። ክሪኦ ከለኹ እቲ ፍሎው ወይ እቲ ዋሕዚ ናይ ስነ ጥበብ ናብ ዝወስደካ ኣይፍለጥን እዩ። ብዙሕ ግዜ እታ ፓኬጅ ትህልወካ እሞ እንታይ ትመልኣ ግን ምስ ኩነታት፣ ምስ ኢኮኖሚካሊ፣ ምስ ኩሉ ነገራት ስለ ዝተኣሳሰር፣ ሶሻሊ ገለ ናብ ገለ ሽፍት ትገብር ትኸውን ማለት ሲ ካብቲ ዝሓሰብካዮ ፕላን። መደበይ ዝነበረ ንኣብነት ብውሕዱ ኣብ 2-3 ዓመት ኣልቡም ከውፅእ ይሓስብ ነይረ፣ ይገበርክዎ ብርዱእ ምኽንያታት ማለት እዩ። ንኣብነት ብናተይ ስታይል እየ መፅየ ክጅምር ከለኹ፣ ከም ደራፋይ ኣብ ጀንረ ከምዚ ኣብ ሓደ ስታይል እንተትህሉ እንታይ ምደረፍካ ተዝብሉኒ ሰባት ክጅምር እንከለኹ ናይ ፖፕ ወይ ናይ ሶል ደራፋይ ምኾንኩ ኣነ። ኮይነዮ ዶ ተይልናዮ ክኾነ እውን ኣይክእልን እየ። እቲ ባይታ እውን ንሱ ይኮነን። ኣነ ኤርትራዊ እምበር ኣሜሪካዊ እውን ኣይነበርኩን። ሕጂ ማቹሪቲ ናተይ እውን ይፈላለ እዩ። ወጢነ ክብገስ እንከለኹ ዝነበረኒ ብሱልነትን ሕጅን በበይኑ እዩ። ኣነ ኤርትራዊ እየ፣ ፍሉይነተይ ከዓ እቲ ናይ ኤርትራዊ ነገራት እዩ። ሕጂ ምስቲ ዝወጠንክዎ ኣብቲ መገዲ ምስ ዘጋጠመኒ ነገራት ወይ ምስ ናተይ ብሱልነት ዝፈላለ ነገራት ኣለዎ። ጥቕልል ኣቢለ ክሪኦ እንከለኹ ግን ኣብቲ ቅኑዕ መገዲ ኣለኹ ኢለ ሓስብ እየ። ንሰባት ሲ ብዙሕ ግዜ ብ ኢንተርቪው እውን ኢለዮ ነይረ፣ ንምንታይ ኢኻ ትደርፍ እንድሕር ኢሎምኻ ሲ ሰብ ክፈልጠኒ፣ ሰብ ክፈትወኒ ገለ ኣይኮነን ንዓይ። ኣነ ዝበሃል ኣለኒ ኢለ ስለ ዝሓስብ እየ ዝደርፍ። ዝበሃል ኣለኒ ክብለካ ከለኹ ብዝተፈላለየ መገዲ በቲ ኮት ዝፅሕፍ፣ በቲ ገለ ትገብር፣ ብሙቪ ድዩ ብደርፊ ድዩ፣ ሓደ ፖዚቲቭ ወይ እወታዊ ዝኾነ ኣተሓሳስባ ነቲ ዝምልከቶ ህዝቢ ከብፅሕ ይኽእል እየ፣ ንእሽተይ ኣበርክቶ ክገብር ይኽእል እየ ኢለ ስለ ዝሓስብ ዝበሃል ከዓ ኣለኒ። ብፍሉይ መገዲ እየ ዝዛረብ ዘለኹ፣ ዘይተባህለ ክብል ኣይኮንኩን፣ ግን ንሰብ ብዝስሕቦ መገድስ ወይ ነቶም ናተይ ብዝርድኦም መገዲ ክብል ይኽእል እየ ኢለ ስለ ዝሓስብ እየ ኣነ ዝደርፍ። ስለዚ ኣብዚ ቅኑዕ መገዲ ኣለኹ ኢለ እየ ዝሓስብ ኣነ። እታ ቀዳመይቲ ሕቶ ነዚኣ ትመስል መስለኒ። እዋ፣ ስለዚ ከመይ እዮም እቶም፣ ክንደይ ፐርሰንት ኮኑ ንኣብነት ካብቶም ስኻ ዳርጋ 70 ፐርሰንት ገይረዮ ኢለ እየ ዝሓስብ። ግን ኣብ ኣርት 15 ዓመት እንተኢልና ናይ ሓምሻይ ክፍሊ ተምሃራይ ኣለኹ ማለት እዩ። ስለዚ ገና ብሕጂ እዩ እቲ ዝዓበየ ክገብሮ ዝኽእል ወይ ከበርክቶ ዝኽእል ኣነ። እዚ ዝሓለፈ 15 ዓመት ናይ ትምህርቲ ክላስ ናይ መጀመርያ ከም መዋእለ ህፃናት ንውሰዶ። ሕጂ ኤለመንታሪ ከኣቱ እዩ። ኣብ ኣርት ኢና ንዛረብ ዘለና። ብድሕሪኡ ጁኒየር ኣሎ፣ ሃይ ስኩል፣ ኮሌጅ ገለ። እቲ ለቨል እሱ እዩ ማለት እዩ። ኮሌጅ ለቨል እንድሕር ኢልና ምናልባት ኣብ ናይ በዓል በረኸት ደረጃ እየ ዝዛረብ ዘለኹ። ግራጁዌት ዝገበረ ሰብ ዝዛረብ ዶክተር ኢልና እንድሕር ፀዊዕናዮ ታይትሉ፣ ኣብቲ ለቨል እቲ ንክትበፅሕ ክንደይ ዓመታት፣ ክንደይ ኤፈርት፣ ክንደይ ብሱልነት የድሊ ክንሪኦ ንኽእል ኢና ብቐሊሉ። ሕጂ ብዚኣ ኮይነ በፂሕካዮ ዶ ነዚ 15 ዓመት ዝኸድካዮ እንድሕር ኢልኒ፣ 70 ፐርሰንት ገይረዮ እየ። ሕጂ ፕላትፎርም እዳልየ ኣለኹ ኢለ እየ ዝሓስብ ኣነ። ኣብዚ ልዕሊኡ እንታይ ይሰርሓሉ ሕጂ ካብዚ ንኔው ከዓ ስጋብ ሕጂ ነቲ መድረኽ ምህናፅ እንዳተምሃርኩን እንዳተበልኩን ከዕብዮ ኢለ እየ ዝሓስብ ማለት እዩ። ብሉፅ ኣተሓሳስባ እዩ። እታ ካልኣይቲ ሕቶ ከዓ? እታ ካልኣይቲ ሕቶ ኣነ ንነብሰይ ኣብኡ ርእየያ ኣይፈልጥን እየ፣ ሓሲበላ እውን ኣይፈልጥን እየ። ካብዚ ኣውፅእ ምስ በልካ ናይ ባህሊ ሓላፊ እንተትኸውን እንድዒ፣ ግን ከም ዝበልኩ እዩ፣ ነብሰይ ኣብ ከምኡታት ርእየያ ስለ ዘይፈልጥ ኣነ ሓሲበሉ እውን ኣይፈልጥን። ዝኾነ ስእሊ ኣእምሮስ ብፍፁም፣ ብፍፁም። ኣነ ከም ኣርቲስት እምበር ከም ክስታይ ርእየ ኣይፈልጥን እየ ነብሰይ። እንተትኸውን ከ እዩ እቲ ሕቶ እምበር። እንተዝኸውን ብሕጂ ክሓስበላ እየ፣ ሽዑ ምስ ተራኸብና ክነግረካ እየ። ኣብታ ካልኣይቲ መዓልቲ። እሞ ክንቅፅላ እዚኣ ኢንተርቪው ፅኒሕ ኢልና ድሕሪ ሰሙን ገለ ክንራኸብ። ገሊኡስ ክብድ ይብል እዩ እቲ ሕቶታት ሲ፣ ማለት ሲ ሰብ ኮይንካ ክትሓስበሉ ይትኽእል ኢኻ። ኣብ ኖርማል ደይ ቱ ደይ ክትሓስበሉ ይትኽእል ኢኻ ማለት እየ። ምስ መፀ እንታይ ትኸውን ኖባዲ ኖውስ፣ ግን ትሓስበሉስ ኣይኮነን ማለት እየ። ኣነ እንተኽኢለ ዝጀመርኮን ፕሮጀክትስ ኣለዋ፣ ስራሓት ኣለዋ፣ ገለ ብኸመይ ይውደአን እየ ዝሓስብ ደይ ቱ ደይ። ሕጅስ ነዚታት ዘይሓሰብኩ ትሰራ ኣለዎ። እዘን ናይ ሜሪ ሕቶ እዘን ፕሮጀክት ከዓ እንታይ እንታይ ምዃኑ? ኖ ኖ፣ ማለት ሲ ደርፊ ገለ እዩ፣ ወላ ሓንቲ ክስታይ ኣይኮነን። ከምዚ ዘበገስኮን ስራሓት ኣለዋ፣ ብሕጂ ስራሕ እውን ኣሎ። ሕጂ ተኽኢለ ንዕኡ ብኸመይ በቲ ዝፀፈፈ መገዱ ወዲኤ ገለ። ሕጂ ደይ ቱ ደይ ከምኡ ኢኻ ትሓስብ እምበር ከምዚ መኪና ሃሪማት ኣላ። ከቢድ እወ፣ ገለስ ገለስ ገጢሞ። እዚኣ ንሓቶ ኢና። ኣርሰናል ከዓ እንኳዕ ማለት ሲ ሎም ዓመት ናይ ዋንጫ ናትና ስለ ዝኸውን ከብሒ ምድላው እያ እንታይ ደኣ። ርግፀኛ ዲኻ በዚ ጉዳይ እዚ? እወ፣ 99%። ኦኬ፣ ፅቡቅ። ብዙሓት ክበኣሱን እዮም ግን። ፍሉጥ እዩ፣ ፍሉጥ እዩ። እቲ ዝገርም ነገር እሱ እዩ። ሓደ ኣውሪካ ኣባኻ ዘስተውዓልኮ ነገር ናይ ምጭራቅ፣ ናይ ደኣላ ምግባር ባህሪ ኣለካ። ሓደ መዓልቲ ንዓይ እንታይ ኣስሒቓትኒ መሲልካ? ምስ ሲዱ ኢንተርቪው ወዲና ኣብ ኣስመራ ምስ ተዘርግሐት ሲ ርኢኻያ፣ ምስ ረኣኻያ ኣብ መኪና ኣብ መስቀላዊ መገዲ ተራኺብና። እንታይ ከም ኢልካ ንሻ? እንታይ ኢለካ? ሳምረዲ። ሳምረዲ ኢልካኒ። ሕጂ እንታይ እዩ? ሳሚ ሳልሕ ክትብለኒ ኢኻ ማለት እዩ፣ በዛ ሕጂ ኮንካ ኣለኻ ማለት እዩ። ሎሚ ምሳይ ድሕሪ ውዒልካ። ብኻ ኮሜድያን ኮንካ። ብኻ ዶ ኮሜድያን ኮንካ ኦሪ ዓርከይ? ጫራ መዓልቲ እንዲያ ገለ ኣብ ትጨርቀሉ እዋን ወይ ትላገጽ ወይ ክተራስን ገለ ኢልካ ትዛረበሉ እዋን ገለ ምሻለ ናብ ገለ ገጻ ከይዳ ድሕረቖም፣ ብፍላይ ምስ ኣርቲስት እንዲኻ ትጫረቕ ብዙሕ ግዜ ኣነ ዝርእየካ። ኮረዮም ኣንፈቱ ዝቐየረ ገለ ጭርቃን ገጢምካ። ኖ፣ ኖ፣ ለሚዶምን እዮም። ለሚዶም እዮም። ለሚዶምን እዮም። ሕጂ ይብሉ ይኽእል። ማለት ሰብ ይዳለዉ። ይዳለዉ። ቅድሚ ምምፀይ ኣነ ከዓ ይኸይፋን እየ ንሰ። ተዳልዮም ይፀንሑ። ከምዚ ኣትሪሮም ገለ። እወ፣ በቃ፣ በርዳሓኒ፣ ኮሚታት። ፅቡቅ እዩ። ኣነስ ብኻ ከምዚ፣ ኣብ ከምዚ ዓውዲ ነጢፈ፣ ኣነስ ብኻ ኣብ ከምዚ ሰሪሐ ትብሎ ትጠዓሰሉ ዓውዲ ወይ ሞያ ኣሎ ዶ ኦሪ? ዋ፣ ኖ፣ ኖ፣ ከምኡስ የብለይን። ኣብ ዘለኻዮ ሞያ ዕጉብ ኢኻ? እወ፣ ደሓር ካብ ብንእሽተይ ዝምነዮ ዝፈልጦ ሞያ እሱ ይመስለኒ። ምኽንያቱ ሲ ንእግረ መገድኻ እኮ ብዙሕ ነገራት ኢኻ ትፍትን። ሳይክሊንግ፣ ኩዕሶ እግሪ፣ ባስኬትቦል፣ ኣብ ስፖርት ማለት እየ። ምናልባት ፔይንቲንግ፣ ገለ። ዝበዝሐ ምስ ኣርት፣ ምስ ክስታይ ዝተኣሳሰር እዩ። ግን እቲ ኩሉ እንዳተረፈ ብግዚኡ እንዳሓለፈ ገለስ እዚኣ እያ ስቲክ ጌራ። ስለዚ እሳ እያ እታ ናተይ ማለት እዩ። ጽቡቅ እዩ። ብሜሪካ በልዓላ ብዛዕባ ስፖርት፣ ኣብ ስፖርት ዘለካ ተገዳስነት ብጣዕሚ ልዑል ምዃኑ ገለ ፈልጥ እየ። ሓደ ካብቲ ኣዝዩ ደገርም ነገር ከዓ ኦሪ፣ ብፍላይ ኣብ ዝሓለፈ 10 ዓመት ገለ ገምጋም ክወስድ ይኽእል እየ፣ ወይ 15 ዓመት ንበሎ፣ ኣዝዩ ስር በተኻዊ ለውጢ ኣብ ህይወትካ ዝገበርካ ገለ ኮይኑ ዝስማዓኒ ንዓይ። ከምዚ ምሽ ኣሎ፣ ኣብ ኣካይዳኻ፣ ኣብ ዕማም፣ ኣብ መደባትካ፣ ኣብ ሓዳርካ፣ ሽዑ ብቕልጡፍ መገዲ ዕብይ ዕብይ ዝበሉ ነገራት ኣብ ምክዋኖም ገለ ዝበሉ ነይሮም ገለ። ሕጂ ምስኡ ተኣሲሩ ዝመጽእ እኳ እንተኾነ፣ መጀመርታ ግን ብዛዕባ ስፖርት፣ ኣብ ስፖርት ዘለካ ኣመለኻኽታ ከመይ እዩ? ቀደም ትዛጊ ኩዕሶ ሰኪዔት ገለ ትጻወት ነርካ መስለኒ። ካብቲ ዝዝክሮ ናይ ቀደም፣ እንታይ ይባል፣ ቀደም ንኣሽቱ ከለና ገለ። ቀደም ኮይኑ። ሕጂ ኣብ ጥዕናኻን ኣብ ምህናጽ ኣካላትካን ተካይዶ ጻዕሪ፣ ብሓፈሻ ኣብ ህይወትካ ትገብሮም ጻዕርታት እንታይ እንታይ እዮም? ላይፍ ስታይል እዩ። ሕጂ ክሪኦ ከለኹ ኣነ ከምዚ ስፖርት ምስራሕ ሲ ላይፍ ስታይል ናይ ኩሉ ሰብ ክኸውን ዝግብኦ እዩ ኢለ እየ ዝሓስብ። ብስሩዕ ሕጂ ጋንታ ኣላትኒ፣ ናይ ጥዕና ጋንታ። ከባቢ 45 ዓመት ገለ ዝኸደት እያ ካብ ትምስረት። ተጻወትቲ ኩዕሶ እግሪ ነይሮም፣ ምስ ኣቋረጹ ዝጀመርዎ በዓል ዓበይቲ ተስፋ ገርግሽ ብኢደ፣ ቆቋሕ፣ ፓቼ፣ ብዙሓት ተጻወትቲ ነይሮም ዝመስረትዋ ጋንታ እያ። ማሕበር እያ ስቲል። ስለዚ ሰንበት ንጎ ሰዓት 5:30 ሲ ናይ ተሓዲረ፣ ችቸሮ ንእሽተይ ኣለኹ ማለት እዩ። ናይ ተሓዲርካ? እወ። ዕጥቀይ ገይረስ ሽዑ ችቸሮ ንእሽተይ እየ ዝኸይድ። ስጋብ 8። እዚኣ ሬጉላር ብስሩዕ ትኸይድ መደብ ማለት እዩ። ብዘይካ እቲ ጂም ዝኣትዎ። ሕጂ ክንደይ ካብ ናብ ትወፅእ ንኣብነት? ንኣብነት ካብኡ እንድሕር 3:30 4 ወፅየ ሲ 5 ከዓ ክትስእ ኣለኒ። ሰዓት ኣዕሪፍካ? 5 ትስእ። ሰዓት፣ ሰዓትን ፈረቓን ደቂሰ ኣብታ ሕጂ ከምዚ ኣደንጊፀካ መስለኒ። ኢማጂን ኣነ ማለት ተሓጒሰ ገለ እየ ዝገብራ። ሓደ ለሚድዮ ስለ ዝኾንኩ ሰብ ከይደቀሰ ዝኾኖ ኣይኮነን እዩ ኣነ። ምኽንያቱ ለሚድዮ ተሃንጤ ተሓጒሰ ከዓ እየ ዝኸዶ። ከም ዝበልኩኻ ላይፍ ስታይል ናተይ ኮይኑ እዩ። እቲ ጂም ኣሎ፣ ዊክ ደይስ ማለት እዩ። ካብ ሶኒ ክሳብ ዓርቢ ገለ ከዓ እቲ ጂም ኣቱ እየ። ብፍላይ ኣርቲስት ክገብሮ ኣለዎ ኢለ ይሓስብ ኣነ። ምክንያቱ ኣብ ስቴጅ ተሰቒልካ ኣቃውማኻ ደይስሩዕ፣ ኣተነፋፍሳኻ ዘይንቡር፣ ድምፅኻ ተዓፅዩ ገለ እንታይ ክትገብር ትኽእል ወይ እንታይ ኢኻ ተሕልፍ ዘለኻ? ሕጂ ነዚ ኩሉ እቲ ኣርቲስት ከም ላይፍ ስታይል ክሕዞ ኣለዎ ኢለ ዝሓስቦ እዩ። እዚ ናይ ውልቀይ ሓሳብ እዩ። ምስ ብዙሕ ሰብ ክጋጮ ክእል እዩ ምናልባት፣ ግን ናተይ ናይ ውልቀይ ሓሳብ እዩ። ኣብ ኩሉ ሰብ ክኸውን ዘሎ። ሽዑ እቲ በነፊትስ ብዙሕ እዩ። ኣብ ደርፊ ብላይቭ እንድሕር ርኢኻዮ ትንፋስካ፣ ኣቃውማኻ ገለሲ ሰብ ክሪኦ ዝደሊ ሰብ ትኸውን ማለት እዩ። ካልእ ንግደፎ። ብዓቢኡ ግን እቲ ቤነፊትስ፣ እቲ ናይ ጥዕና ቤነፊትስ ገለመለ ገለ እዚ ኣቐሚጥና፣ ብዓቢኡ በቲ ዘይስሩዕ መገዲ ንሰባት ተሕልፎ መልእኽቲ ቀሊል ኣይኮነን። ኣነ ኣብ ገዛውትና ዘለዉ ቆልዑ ክሪኦም እንከለኹ ከማይ ክኾኑ እንድሕር ዝደልዩ ኮይኖም፣ እቲ ዝዓበየ ፓርት ካባይ ዝወስድዎ ወይ ዝርእይዎ እቲ ንስፖርት ኢለ ቀትሪ ዝገብሮ ኣክቲቪቲስ እዩ። እቲ ካልእ ለይቲ እዩ፣ ኣይርእይዎን ኮኑ፣ እቲ ናይት ዝኸዶ ገለ ኣይርእይዎን እዮም፣ ደቂሶም ኣለዉ ገለ። ኣነ ከሕልፎ ዘደሊ ኢሜጅ ግን ኣቃውማይ፣ እቲ ንስፖርት ዕጥቂ ገይረ ዝኸዶ፣ እቲ ስሩዕ ዝህልወኒ ነገራት በቲ ኢንፎርማል መገዲ ንዕኦም ዝህቦም መልእኽቲ ከኣ የገድሰኒ እዩ። ልዕሊ ዝኾነ እሱ የገድሰኒ እዩ ንዓይ። ምክንያቱ ቅድሚ ሕጂ ዝጸንሐ ኢሜጅ ብዛዕባ ኣርት ቁሩብ ኣሰክፍ ዘብለካ ነገራት ኣለዎ። ኣርት ምስ መስተ፣ ኣርት ምስ ወልፍታት፣ ኣርት ምስ ገለ ዘተኣሳስር ነገራት ገለ እዩ፣ ዋላ ኣብቶም ንኣሽቱ ዋላ ኣብ ዓበይቲ ዘሎ። ስለዚ ነዚ እውን ይልውጦ እዩ። ስለዚ በነፊቱ ማለት እቲ ካብኡ ዝርከብ ረብሓታት ቀሊል ኣይኮነን መስለኒ። ብጣዕሚ ጽቡቕ እዩ። እቲ ኣነ እውን ከምኡ ምብለካ ነይረ። ብፊዚካሊ ዋላ እቲ ኣፒራንስ ዋላ ክረአ ከሎ ገለ ሓደ እቲ ቁመና ጽቡቕ ኣሎ። ካልኣይ ከኣ ዋላ ኣብ ገጽካስ you look very young። ወዲ ሓወቦይ ንብዙሓት ተዛረብካ። ንእሽተይ እንድየ፣ ኣያና ኢኻ እኮ ሳሚ። እንታይ ትዛረብ ኣለኻ? እታ ሓቂ ደኣ ከይነውፅኣ። እታ ሓቂ ደኣ ከይነውፅኣ፣ ኦሪ። ባይ ዘ ወይ ሰብ ንኽፈልጦ መተዓልምቲ ኢና፣ መዳቕስቲ ኢና፣ መሳቱ ኢና። ኣይ ኖው። ሽወያ ትመርሓና እንዲኻ፣ ግን ድሓን። እዚኣ ሰትል ከይገበርና ኣይንኸይድን ኢና። ኣይንኸይድን ኢና፣ እዚኣ ክነምዓር። እቲ ጽቡቕ ነገሩ ከምዚ ዓይነት ኣቃውማ ኣብ ጽንዓት ወይ ኣብቲ ትነጥፎ ንጥፈታት እየ ዝዛረብ ዘለኹ። ንኣብነት ቀጻሊ ጅም ትኸይድ፣ ቀጻሊ ስፖርት ምግባር ገለ፣ ምሽ ኣሎ። በስ ከም ዝበልካዮስ፣ ኣነ እውን የቕንኣኒ እዩ። ኣነ ካብቶም ኣዝየ ደዩ ዘውትሮ ነገር ገለ ሚዛን ኣካላተይ ብጾም እየ ኣነ ዝቆጻጸር፣ ሓቂ ሓሽ። ግን እቲ ክኸውን ዘለዎ ስፖርት ክንሰርሕ ከም ዝበልናዮ ኣብ ዝተፈላለየ ዓውዲ ክሳብ ዝሃለና ኸዓ ነቲ ምሽ ጽቡቕ ገለ ኮይኑ ዝስምዓኒ ኣተባብዓኒ ኸዓ ንኻ ምሳኻ ክኸይድ ኦሪ። ጽቡቕ እዩ። ጽቡቕ ነገር እዩ። ካልእ ግን ካብ ክለባት ናይ ኣውሮጳ ደጋፊ ኣርሰናል ኢኻ፣ ዕሉል ደጋፊ ኢኻ። ዋ፣ ከምኡ እዩ ዝኸውን ዘሎ። ኣነ ኣብ ብዙሕ ካብ ሳሚ ሓወይ ካብ 98 እየ ደጋፊ ኣርሰናል። 98። 98። ድሓር ኣነ ሬሲስት ኣይመስለንን እዩ ነይሩ ንነብሰይ፣ ግን ኣብኡ ኮይነ ጸኒሐ። ምክንያቱ እታ ቀዳመይቲ ዝረኣኽዋ ጸወታ ኣርሰናል ምስ ዩናይትድ እዩ። ቀዳመይቲ ዝረኣኽዋ ጸወታ ናይ ፕሪምየር ሊግ ኣርሰናል ዩናይትድ እዩ ነይሩ እቲ ጸወታ። ሽዑ ሬሲስት እየ ዘብለኒ እሱ እዩ። ኣብ ኣርሰናል ዳርጋ 90 ፐርሰንት ጸለምቲ እዮም ነይሮም እቶም ተጻወቲ። ኣብ ድሕሪት ዴቪድ ሲመን፣ ሬይ ፓርለር ገለ ዝበሃሉ ተኸላኸልቲ ገለ ተዘይኮይኖም፣ በርካምፕ ኣብ ቅድሚት ገለ እምበር እቶም ካልኦት ጸለምቲ ነይሮም። ሕጂ ዋላ እቶም ተቐየርቲ ቤንች ምስ ረኣኹምሲ ጸለምቲ እዮም ብዙሓት። ፐቲት ኣብ ማእኸል ገለ ተዘይኮይኖም። ኣብ ማንቸስተር ከዓ ዮርክ ገለ እምበር ኩሎም ጸዓዱ። ሕጂ እቲ ሬሲስት እዩ ዘብለኒ እሱ እዩ። ሕጂ ምስቲኦም እስኻ ክትድግፍ ጀሚርካ ማለት እዩ። ብድሕሪኡ በቃ። ናይ ጸለምቲ ጋንታ ገለ ኮይና ዝሰሚዓትካ። ኮይኑ ካይንድ ኦፍ ማለት ምኽንያት ኣለዎ እንዲ ኩሉ ሰብ መደገፊኡ። ናተይ እዚኣ እያ ነይራ ምኽንያተይ። ብኣ ገይረ ጽቡቕ ግዜያት ከዓ ነይሩ ሽዑ ስጋብ 2004 ገለ መለሲ ኣብ ቤላ ቁመና ነይሮም ኣርሰናል ገለ። ስለዚ ኢንጆይ ገይረ ማለት እዩ። I stick to it ክሳብ ለይቲ ሎሚ። ሕጂ ጀስት ኣብ ገለ ግዜ ስዒሮም ኣይስዒሮም ጉዳይ ኣይነበረን፣ ክሪኦም ጥራይ ደሊ ገለ ኮይነ ማለት እዩ። ምክንያቱ ብድሕሪኡ እቲ ድኹም ሳይድ ናቶም ነይሩ። ግን ኣርሰናል ጽብቕቲ ነገር እያ። ኣነ መብዛሕትኡ ሰብ እዛ ዝበልካያ ዋላ ማራ ኬፍ ዝሃበትኒ ንምንታይ መሲልካ፣ ገሊኡ ሰብ ደጋፊ ኣርሰናል ተኮይኑ ጸረ ማንቸስተር ገለ ኢሉ ክኸውን ምሽ ኣንጻር ንምንታይ ኢኻ ኣንጻር ትኸውን? ዋስ ነታ ጋንታኻ ጥራይ ደይ ትድግፋ ክብለካ ከለኹ ሲ፣ ንኣብነት ሲ ናይ ማንቸስተር ደጋፊ ተኾንካ ናይ ማንቸስተር ደጋፊ ጥራይ ኢኻ ክትኮን ዘለካ። ኣርሰናል ክትሰዓርን ከሕመመካ እውን እዩ። እሱ ማቹሪቲ ናይ ሰብ ይፈላለ እዩ ማለት ሲ፣ ከምዚ ዋላ ኣብ ክስታይ እንዲና ንሪኦ። ደጋፋይ ተቃዋማይ ገለ ምሽ ንርኢ። ኣነ ድሕሪ ደጋፋይ ኮይነ ደገፈይ ጥራይ ደይገብር፣ ወይ ተቃዋማይ ተኮይነ ተቃዋማይ ጥራይ ደይገብር። ንምንታይ ነቲ ሓደ ሳይድ ከጥፍኦ ዝደሊ? ገለ ሕጂ እሱ ባህሪ ናይ ስፖርት ከዓ ከምኡ እዩ። ኮምፔቲቲቭ ባህሪ ኣለዎ ስፖርት። ገሊኡ ከዓ ካብ ዘይምፍላጥ ነቲ ስፖርት እውን ይኸውን። ንኣብነት ትፃወቶ እንተኾንካ ስፖርት እቲ ኖሽን እቲ ህልኽ ርዳእካ እዩ። ገሊኡ ማተር ኦፍ ላይፍ ኤንድ ዴዝ እዩ ዝወስዶ፣ ከምዚ ናይ ሞትን ህይወትን ሕቶ። ድበኣሱ ኣብ እንዳ ሻሂ ኣሎ። ኣነ በቲ ስፖርት እውን ስለ ዝዓበኹ እየ፣ እቲ ናይ ስፖርት ኮምፒቲሽን ይርድኣኒ እዩ ማለት ሲ፣ እቲ ዝገብርዎ ህልኽ ይርድኣኒ እዩ። ኣርሰናል በየን ትዕወት እምበር ካልእ በየን ትተርፍ ሓሲበ ኣይፈልጥን እየ ማለት ሲ። ማንቸስተር ተትሰዓር እኮ ገለ ሕጂ ኣብቲ ካልኩሌሽንስ ኣሎ፣ ኣብቲ ካልኩሌሽንስ ኣሎ። ንኣብነት ክትዕወት ተኮይና እስቲኣ ክትስዕር እሞ እቲኣ ተሳዒራ ገለ እዚ እዩ እምበረይ ከምዚ ብፅልኢ ትጥምቶ ገለ ክስታይ ኣይኮነን። ግን ራይቫልሪ ከዓ ኣብ መንጎአን ዝነበረ ህልኽ ቀሊል ኣይነበረን። ዋላ እቶም ተፃወቲ እዮም ዝበኣሱ ነይሮም። ዝክሮ ተኾንካ ሮይ ኪን ምስ ቬራ ዝነበረ ኩናት እዩ። ሕጂ እሱ ዝፈጥሮ ስምዒታት እዩ እምበር፣ ከምዚ ኣነ ብዙሕ ግዜ ኩዕሶ ሲ ኣብ ገዛይ ኮይነ እየ ዝርእዮ። ቡን ገይሩ ገለ መለ ኣብ ገዛ ኩልና ኢና ንርኢ። I really enjoy it። ሕጂ ገሊኡ ሰብ ይብለካ እዩ፣ ከመይ ጌርካ ኣብ ገዛ ኮንካ ትርኢ ኩዕሶ? ተኣኪብካ እምበር ክትሪኦ ኣለካ ገለ። ኣብኡ ከይዱ ዝፀራረፍ ሰብ ከ ኣሎ። ስኞራ ናይ መን ደጋፊት እያ? ኣጋጣሚ ንሳ ምስ ኩለን ኣንጻረይ ማለት እዩ። ያ ቲፎዞ ናይተን ኣንጻረይ ኩለን እያ ንሳ። ምስ ኩለን። ዝበዝሐ ግዜ ሊቨርፑል እያ። ኦኬ፣ ሊቨርፑል። ኣነ፣ I'm sorry፣ ኣነ ናይ ዝኾነ ደጋፊ ኣይኮንኩን ኣብ ናይ ኤውሮፓ ፀወታ። ኣነ ብዙሕ ድሪኦ ፀወታ ገለ ኣይኮንኩን። ያህለል ገለ ኢኻ? ያህለል ገለ ኢኻ ትርኢ? ያህለለ ሻኩ ገለ። ሻኪ ገለ ተመፂኡ ዘረባ ኣብሉ። ኣብ ኤክስፖ። ኣነ ካብ ክሪኦ ክፃወት ደስ ይብለኒ። ሕጂ ኬፍ ኣለዋ ከምዚ ኣነ ካብ ክርኢ ክፃወት ካብቲ ድመፆ ገለ እዩ። ከምኡ ሰብ ኣሎ። ደሓን እዩ። ኣይርዳእንን እዩ ናይ ከምኡ ሰብ ኣሎ። እቲ ሲስተም ዋላ ኣይ፣ እወ። ተዲኣ ኣቲኻዮ እኮ። ከምኡ ኣነ ኣይርእን። ተዲኣ ኣቲኻዮ እኮ ኣሎ። ኤኒዌይስ፣ ፅቡቅ እዩ። ብዛዕባ ስፖርት ካብ ኣልዓልና ግን ሓደ ሰብ ክነልዕል ደስ ይብለኒ። ንኣብነት ቢንያም ግርማይ። ንቢኒ ከመይ ትገልፆ ኦሪ? ማለት ሲ ኣብ ዝሓለፈ እዋን ብዛዕባ ቢኒ ብመደባት ክገብር ብዙሕ ሓስብ ስለ ዝነበርኩ ኣብ ውሽጠይ ዝፀንሐ ነገር እዩ። ኣይተዛረብናሉን ወይ ክንዛረበሉ ዝግባኣና ነገር እንድሕር ኣሎ ኮይኑ ክንዛረበሉ ፅቡቅ እዩ። ቢንያም ግርማይ ሲ ሓደ ብሉፅ ስፖርታዊ ኤርትራዊ ተወዳዳራይ ክሳብ ዝኾነ ገለሲ እሞ ከዓ እቲ ዝነበረ ቫይብ ትዝክሮ ኢኻ። እቲ መጀመርታ ምስ ኣተወ ክሳብ ምሻል ኣይወፀን ብዙሕ ነገር። ምስ ቢኒ እውን ስእሊ ርእየልካ ኣለኹ። ያ፣ ሕጂ እንታይ ብኸመይ ትገልፆ? ቢኒ እንድዒ ከምዚ ሳይክል ውህሉል ናይ 100 ዓመት ገለ ተመክሮ ናይ ሃገርና እዩ ገለ ኢልና ኢና ንዛረብ። ኪሙሌቲቭ ንኣብነት በዓል ዳኒ ወዲ ቅዱስ እንተዘይሳተፉ ቱር ዲ ፍራንስ፣ ዝዓበየ ሓሳብና ምስታፍ ምኾነ። እሶም ስለ ዝተሳተፉ ግን ምዕዋት ኮይኑ ሽዑ ሓሳብና ኢልና ክንሓስብ ንኽእል ኢና ማለት በተን ሲኮንስ እንድሕር ርኢናየን። ቢኒ ነጢሩ እዩ። ስቴጅ ክዕወት ሓደ ጸሊም ስፕሪንተር ኮይኑ ስቴጅ ክዕወት ንግደፎሲ ቱር ዲ ፍራንስ ግሪን ጀርዚ ክዕወት ክትሓስቦ ይትኽእል ኢና። ኣነ ዕሉል ናይ ሳይክሊንግ ቲፎዞ እየ፣ ይርእዮ እየ ቱር ዲ ፍራንስ ገለ መለ። ግን ከምዚ ፖጋቻር ንብሎ ሕጂ ማለት እዩ። ቢኒ ከዓ እቲ ናይ ግራንድ ቱር ተዓዋታይ እንድሕር ኮይኑ ብግሪን ጀርዚ ስሱ ኢና ንዛረብ ዘለና። ፈቲና ይፈቲና ንሕና ኢልናዮ ኣይልናዮ ገለ ኤርትራዊ እዩ ንዓና ኩሉ ግዜ ሓበንና ኩርዓትና ገለ እዩ። ገጽ ናይ ኤርትራ እዩ። ዓለም ምሉእ ዝመስከረሉ ግን ቶፕ 10 ኣብ ዓለም እዩ። ኣብ ሰዓት ዝብነጥቡ ዋላ ሂዝ ኤይት ሻምናይ ኣሎ ብደረጅኡ። ኣብ ዓለም ምሉእ ሲ ካብዚ ኩሉ ሰብ ዝወዳደር ሻምናይ እንድሕር ኢልና ነዚ መግለፂ ክህልወና ኣይክእልን እዩ። ዕድለኛታት ኢና፣ እንኳዕ ኤርትራዊ ኮነ። ናይ ብሓቂ። ካብኡ ዝዓቢ ሓበን የለን። ብጣዕሚ። ዋላ ካልእ ዕድለኛታትና ዘብሎ ነገራት እንታይ እዩ? ኣብዚ ዘለናዮ ዕድመስ ከም ናይ በዓል ቢኒ ዓወት ምርኣይካ ሓደ ንባዕሉ ዓቢ ነገር እዩ። ኣብ ናትና ስቴጅ ኣብ ናትና ስቴጅ በፂሑስ ከምዚ ምፍፃሞም፣ ታሪክ ምፍፃሞም ገለ። ኣነ ሕጂ ክሪኦ ከለኹ ዓበይቲ ተፃወቲ የማነ ተኸስተ ኣብ ብሽክሌታ ተመፂና፣ ኣብ ቅድድም ብሽክሌታ የማነ ተኸስተ ነይሩ፣ ሱዳን ከይዱ ሞይቱ ብሉኻ፣ ጆን ኩዕሾ እግሪ ገለ ዮሃንስ ነይሩ፣ ኣብ ሱዳን ገለ ኮይኑ ከዊኑ ገለ፣ እቲ ሓደ ገለ ዝገርመካስ ከምዚ ንሕናስ እንታይ ኣይኮነልና እንዲ ኮይኑ ገለ ዘብል ነገራት እዩ ዝሰኣለካ ነይሩ ቅድሚ ሕጂ ገለ ብዙሕ ኣጋጣሚ ክትሪኦ ከለኻ። ሕጂ ግን ናይ ቢኒ ግን ምሻለቃ ፍጹም ዓወት እዩ፣ ፍጹም ኮምፕሊት እዩ። ከምዚ ወላ ሓንቲ ክትገብሮ ትገብሮ ትኽእል ነገር። ድሓር ኩሉ እዩ ዘኹርዓካ ሳሚኖ። ዋላ ኢንተርቪው ክገብር ከሎ እንዶ ስምዓዮ ማቹርድ እዩ። እተን ዝዛረበን ፈልጠን ዝብሎ ይፈልጥ። ፎካስድ እዩ። ሕጂ ብኩሉ እዩ ዘኹርዓካ። ሮል ሞዴል እዩ ማለት ሲ ንኩሉ መንእሰይ ንኩሎም ንኣሽቱስ ሮል ሞዴል እዩ። ቢንስ ተቃዳማይ ወይ ሳምቡእ ስለ ዘለዎ ጥራይ ኣይኮነን፣ ዳንጋ ስለ ዘለዎ ገለስ ኣይኮነን። ኣተሓስቦ ኩሉ ነገሩ ሮል ሞዴል ማለት ሲ ንኣሽቱ ክኾንዎ ንደልዮ ሰብ ሲ ቢንያም እዩ። ብጣዕሚ ፅቡቅ፣ ብጣዕሚ ፅቡቅ። ኦሪ፣ ናብ መወዳእታ ገፅና ኢና ንኸይድ ዘለና። ብዙሕ ግዜ ሒዘካ ኣይተሓዘለይ። ፅቡቅ ግዜ ግን ኣሕሊፍና መስለኒ። ኣብ ሕጂ ኦሪ ኣብ ዘለኻዮ ደረጃ ንክትበፅሕ ክንደይ ዝኣክል ዋጋ ኢኻ ከፊልካ? እዚ ሕቶ ዘምፅኦ ዘለኹ ሕጂ ከምዚ ከፊለ ከምዚ ገለ ክትብለኒ ገለ እሞ ንዑ ክፈልጦ ጥራይ ዘይኮነሲ ሲምፕሊ ሓደ ሰብ ዕዉት ኮይኑ ኣብ ሓደ መድረኽ ንክበፅሕ ሲ ክሳብ ክንደይ ዋጋ ይኸፍል ኣንደርስታንድ ወይ መረዳእታ ንምፍጣር እዩ እቲ ቀዳማይ መሰረታዊ ሕቶ። ዓወት ነናትና መዕቀኒታት ክህልወና ክእል እዩ። ኣብ ኣርት ክሪኦ እንከለኹ እቲ ዝፀናሕካዮ ዓመታት ዓወት እዩ። ምክንያቱ ቀሊል ኣይኮነን። ከምዚ ንብሎ ዘለና እዩ። ንኣብነት ሲ ኤርትራ ሙሉእ ሳክሪፋይስ እዩ። ኩሉ ሰብ ዝኽፈል እንዳኸፈለ እዩ ዝኸይድ ኣብዚ ዓዲ። ኤርትራ ኤርትራ ክትከውን ዝኽፈል ዋጋ ኣለዎ። ነብሲ ወከፍ ደቂቕ፣ ነብሲ ወከፍ ብህይወት ጥራይ ኣይኮና ንሪኦ፣ ብዕድላት፣ ብግዜ፣ ብኩሉ፣ ኣብ ኩሉ ዓውዲ ማለት እዩ። ገሊኡ ዓውዲ ሕልፊ ከፍል ይኸውን፣ ገሊኡ ከዓ ምናልባት ብኡ ብተዛማዲ ይኸውን። ኣብቲ ኣነ ዘለኽዎ ዓውዲ ሰርቫይቭ ክትገብር ክትሓልፎም ዘለካ ነገራት ቀለልቲ ይኮኑ። ኣርት ዳይሬክት ምስ ፋይናንስ እዩ ዝተኣሳሰር። ነዚ ንብሎ ዘለና ነገራት ምናልባት ኣነ ብዙሕ ሓገዝ ነይሩ ንኸውን ይኽእል እዩ። ፋዘር ነይሩ፣ ኣነ ባዕለይ ማወት በትን በትን ትማወት ገለ መለ፣ ኢሞሽናል ንባዕሉ ዝትንክፈካ ብዙሕ ነገራት ይህሉ ኸውን። ግዜ ንባዕሉ ክንደይ ግዜ እዩ ዝወስድ ኣብ ሓደ ቦታ ንክትበፅሕ? ከም ዝኾነ ስራሕ ኣይኮነን። ንኣብነት ኣርማድዮ ስራሕ ተብል እሞ ትሸጣ፣ ሓደ ዴድላይን ኣለዎ። ኣብ ኣርት ከምኡ ዝበሃል ነገር የለን። ንዓይ ዝስምዓኒ ስምዒት ናይ ዝኾነ ስምዒት ከይከውን ይኽእል እዩ። ስለ ዝሰራሕካዮ ስራሕ ሳክሰስፉል እንተዘይኮይኑ ዝስምዓካ ስምዒት ረኣዮ። ትፅቢትካን ክውንነትን ክጋጮ እንከሎ፣ ሕጂ ነዚ ኩሉ እዩ ዝፀውር ኣርቲስት ኣብ ዓድና ማለት እዩ። ብዋጋ ክትምኖ ይክእልኒ እየ። እንድሕር ሜሮን ዓቂንለይ ዓንቶ 15 ዓመት እንተ ኢሉኒሲ፣ ናይ 15 ዓመት ነፍሲ ወከፍ ዝሰራሕክዎ ስራሕ እንድሕር ኣርቢሐዮ ወይ እንድሕር ኣደሚረዮ፣ ብዝኾነ ካልእ ሞያ ወይ ብቢዝነስ እንተዝሪኦ ነይረስ ሓደ ዕብይ ዝበለ ገለ ምሃለወኒ ማለት እዩ። ሕጂ እዚ ከፊለሉ ግን at the end of the day ኣነ ከም ዝኾነ ስነ ጥበበኛ ጠጠው ኢለስ እዝን እዝን ስራሕ ኣለኒ፣ ኣነ ስነ ጥበባዊ ከብል ዘኽእል ኢንግሪዲየንት ገይረ ኣለኹ ማለት እዩ። ብሰዓት እዚ መላለይ ዝኾነኒ ነገራት ሲ ገይረ ኣለኹ። ካብዚ ንኔው ከዓ ሰሪሐስ እዚ እየ ክብል ዘኽእለኒ ስራሕ ክሰርሕ I hope። ሕጂ ብዋጋ ክትምኖ ኣይክእልን እየ፣ ቀሊል ኣይኮነን። ቀሊል ኣይኮነን። እዋ፣ እዚ ንምንታይ እዩ? ሓንሳብ ሓንሳብ ገሊኡ ሰብ ንኣብነት ዩቲዩብ ከም ፕላትፎርም ዝኾነ ሰብ ክኣትዎ ዝኽእል ቦታ እዩ። ሓደ ሰብ ዋላስ ሓንቲ ደርፊ ተሰሪሑስ ብዘይ ዝኾነ ሬቲንግ መዕቀኒ ገለመለ ማዕረ ናይ ኦሬን ደርፊ ክስራሕ ዝኽእል ባይታስ ተነፂፉ ይፈጥር እዩ። ሕጂ እዚኣ ንመብዛሕትኡ ሰብ ተጋግያ እያ። ካብ ተመክሮይ ካብ ዝረኣኽዎ፣ እዚ ውልቃዊ ርእይቶ እዩ ኦፍ ኮርስ፣ ግን እንታይ እዩ ዝጋገ መሲልካ? ናይ መወዳእታ ጥርዚ ናይታ ሓንቲ ስቴጅ ዝበፅሓ ገለ ኮይኑ ይስምዖ እዩ ማለት እዩ። ሕጂ ትኽ ኢልካ ወይ ብኣቋራጭ ኬድካዮ ከለኻ ሽዑ ትሪኦ ኢኻ፣ ቀልጢፉ ብኢጎ እቲ ሰብ ወይ ነብሱ ብምትዕብባይ ገለ ነፀብራቕ ክገብር ትሪኦ። ግን ከዓ ቀፃልነት እውን ከይህልዎ ይኽእል እዩ ገለ። ሕጂ እዚ ጥንቃቐ ዘድልዮ ኮይኑ ስለተሰማዓኒ ከም እዎ፣ ሓቅኻ ኢኻ ሳሚኖ። ምክንያቱ ኣርት ጥንቃቐ የድልዮ እዩ። ምክንያቱ ከም ዝበልካዮ ብፍላይ እቲ ሕጂ ዘለናዮ ደረጃ ነቲ 60 ዓመት ዝደረፈን 6 መዓልቲ ዝደረፈን ማዕረ ዕድል እዩ ዝህቦም። ኣነ ደርፈይ እንድሕር ምስ ናይ በረኸት ተፃዒኑ ምናልባት ናተይ ህልው ከዓ ስለ ዘለኹ፣ ሕጂ ማለትሲ ኣብቲ ክስታይ ስለ ዘለኹ፣ ሓድሽ እውን ስለ ዝኾነ፣ ነቲ ሰብ ለውጢ ኮይኑ ስለ ዝተሰምዖ፣ ሕልፊኡ እንድሕር ተራእዩ፣ ኣነ ሕልፊኡ ኣይኮንኩን። ክኸውን እውን ኣይክእልን እዩ። ሕጂ እንታይ ክብል ደልየ፣ ብሱልነት ናይቲ ሰብ ወሳኒ እዩ። ብኸመይ ይሪኦ ነገራት። ንበረኸት እንድሕር ትከፍሎ ኮንካ፣ ናይ 60 ዓመት ኣብ ኣርት ዝጸንሖ ኢኻ ትከፍሎ። በረኸት ንሓንቲ ደርፊ ክደርፈልካ 100,000 እንተ ኢሉካ፣ 100,000 ነታ ሽዓ ዘለዋ ኣይኮንካን ትኸፍሎ ዘለኻ። በረኸት ዝገበሮ ባክግራውንድ ኢኻ ትኸፍሎ ዘለኻ። ሕጂ ሲ እንታይ ክብለካ ደልየ፣ ኣርት ዝውዳእ ነገር ኣይኮነን። እዞም ኩሎም ከም ሞዴልስ ነልዕሎም ሰባት፣ በዓል ባርያ፣ ኣብርሃም፣ በረኸት፣ እልቢ ዘይብሎም ኣርቲስት ናይ ቀደም ጸዊዕና፣ ዋላ ኣብ ኢንተርቪዎም እንድሕር ሰሚዕናዮ፣ ተምሃሮ ኢና እንዳበሉ እዮም ከይዶም። መን ኢኻ ስኻ ሓንቲ ደርፊ ሰሪሕካ ሕጂ ካልእ ትኸውን፣ ካልእ ምርሳዕ ኣሎ። ከምዚ ዝብሎ ኣርት ሞያ እዩ። ሞያ ከም ዝኾነ ሞያ ንረኣዮ። ንዓይ መናበሪ እዩ። ስለዚ ከም ስርሐይ፣ ከምቲ ድኳኑ ወፊሩ ሰሪሑ እንጀራ ሒዙ ንገዝኡ ዝኣቱ፣ ከምቲ ቀጥቂጡ፣ ገለ ጽዒኑ ንገዝኡ ዝኣቱ፣ ከምቲ ነዲቑ ንገዝኡ ዝኣቱ፣ ከምቲ ጽሒፉ ንገዝኡ ዝኣቱ ሞያ እዩ። ሕልፊ ካልእ ሞያታት ኣይኮነን። ስለዚ ነቲ መናበሪኡ ተኽብረሉ፣ ነታ መናበሪኻ ኸኣ የኽብረልካ እሱ። ስለ ዝፈለጠካ ጥራይ እስኻ ካልእ ክትከውን ከመይ ጌርካ ትኽእል? እሱ ተዘይፈትዩ፣ ምርጫ ተዘይሃልይዎ ኸ እስኻ ኣለኻ ዲኻ? ሕጂ ነገራት ብኸምዚ ክንሪኦ እንድሕር ክኢልና፣ ምክብባር እዩ ዓለም መወዳእትኡ፣ ምምልላይ እዩ። እዚ ኮፍ ኢልናዮ ዘለና ዝሰርሖ ሰብ እኮ ንኽልቴናስ ጽቡቕ ከም ንረአ ገይሩና ኣሎ። ዋላ ሳሎን በሎ፣ እዛ ቲቪ በላ ዝሰርሓ ሞያ እዩ። ሕጂ ከምኡ ሪስፐክት ክንገብሮ ተዘይክኢልና፣ ነገራት ብኸምኡ ክንሪኦም እንድሕር ዘይክኢልና፣ እቲ ዝበልካዮ ቀጻልነትካ እውን ኣብ ክስታይ ኣቱ፣ ምልክት ሕቶ ኣቱ ማለት እዩ። ሕጂ፣ I don't know፣ ሃምብል ክትከውን ኣለካ ኢለ ዝሓስብ ኣነ። ምኽንያቱ ዝተርፍ መወዳእታ የብሉን። ኣነ ኣብዚኣ 15 ዓመት ከይደ ኣብ ኣርት እንድሕር ብላ ሃልየ፣ 15 ዓመት ጥራይ ከማን ኣይኮነን። ኣነ ካብ ድውለድ እየ ከይደዮ። ካብ ድውለድ ግን ክሳብ ሕጂ በይ በጺሕካ ተኢልካንስ ገና፣ ምኽንያቱ ዝሪኦም ሞዴልሲ ክንደይ ዓመት እዮም ጸኒሖም ኣብቲ ሞያ። ሕጂ it's not easy ማለት ቀሊል ኣይኮነን። ዓመት በቲ ዝጸናሕካዮ ዓመታት ከኣ እዩ ናትካ ቫልዩ ዝትመን ማለት እዩ። እወ፣ ጽቡቕ፣ ጽቡቕ እዩ ኦሪ ሓወይ። I hope ጽቡቕ መልእኽቲ ኣሕሊፍካ ትከውን። I hope so። በዚ ጽቡቕ ተኸታቲሎምና ክኾኑ። ሕጂ ንናይ ፊልም ይኹን ንናይ ደርፊ ብቕዓትካ ንምዕባይ እንታይ እንታይ ጻዕርታት ተካይድ ኣለኻ ወይ? ዝገብሮ እቲ መዓልታዊ ጻዕሪ እዩ። ኣብ ደርፊ እቲ ዝዓበየ ፕራክቲስ ምስማዕ እዩ። ኦኬ። ኣብ ሙቪስ ምርኣይ እዩ፣ ምንባብ እዩ። እሱታት ብስሩዕ መገዲ ይገብሮ እየ ኢለ እየ ዝሓስብ ኣነ። ብዓብዩ እውን ኣብታ ዜማ ኳየር ግሩፕ ትብል ግሩፕ ኣላትና። ኣብኣ መምህር ሻምበል ክምስገን ግቡእ እዩ በዚ ኣጋጣሚ። ሰሙናዊ ኣብ ፕራክቲስ ኣብ ምምሃር ኣለና። ድሮ እውን ብዙሕ ለውጥታት ክንገብር ክኢልና ኣለና መስለኒ። ኣብ ቀረባ ግዜ ዓበይቲ ስራሓት ክመጽእ እዩ። ንሰርሖ ዘለና ስራሓት ኣሎ። ኣዘ ግሩፕ፣ ኣዘ ኳየር ጉጅለ ድያ? እታ ናይ ኳየር ግሩፕ ኢና። ናይ ኳየር ግሩፕ ኢና። ብደሃይ ጥራይ ኢኹም ብደሃይ ገለ ገለ ኢንስትሩመንትስ ከም ባክግራውንድ ገለ መለኻ ዘለዎ ማለት እዩ። ኢንፋክት ሕጂ ቀዲመ ሪቪል ከይገብሮ ደኣ እቲ ስራሓትና ከየውፅኦ እምበር፣ ሕጂ ዝሓሰብናዮ ብዙሕ ነገራት ኣሎ። ሰብ ብዝተፈለየ መልክዑ ክሰምዖ ወይ ኢንጆይ ክገብሮ ተስፋ ገብር። ሕጂ ኩሉ ግዜ ኣብቲ ስፓን ናይ ለውጥስ ኣሎ ናይ ለውጥስ ኣሎ። ብጣዕሚ ጽቡቕ እዩ ኦሪ ሓወይ። ሎሚ ብዙሕ ኣርእስታት ኢና ኣልዒልና። ኣብ ዓለም ስፖርት ጸኒሕና፣ ኣብ ዓለም ፊልም ርኢና፣ ኣብ ማሕበራዊ ህይወት ተንኪፍና፣ ከምኡ እውን ጥቕስታት፣ ብፍላይ ከኣ እቶም ጥቕስታት ዝጽሕፎም ብጣዕሚ ጽቡቓት እዮም። ኣብኡ ከለኹ ከኣ እቶም ጥቕስታት ኣብ ኢንስታግራም፣ ኣብ ፌስቡክ ዲኻ ኣብኡ እየ ሼር ዝገብሮ። ኣብ ክልቲኤን ጥራይ እየ ምሽ? ጽቡቕ፣ ሰብ ከኣ ክከታተሎ፣ ነቲ ኣብ ፌስቡክ ዘሎ እውን ፎሎው ተገይሩ፣ እቲ ቁጽሪ ተዓብዩ እውን ጽቡቕ እዩ። ሕጂ ነዚኦም ኣርባዕተ ሓሙሽተ ዓመታት ሒዝካ ወይ ብኣርባዕተ ነገራት ኣክቲቪቲስ እንዳገበርካ ትኸይድ ኣለኻ። ኣብ ዝመጽእ ካብዚኦም ክውሰኹ ድዮም፣ ክትውስኸሎም ዲኻ? ዋላስ ክተጉድሎም ዲኻ? ከመይ ወይስ ንዓ ሰስቴን ገለ ጌርካ ትቅጽላ ኢኻ ትሓስብ? ከመይ እዩ? እንድሕር ተኣኻእሎ ተረኺቡ ደኣ ኩሉ ክገብሮ ደሊ እምበር፣ ውስኸሉ ደሊ፣ ብዙሕ ነገራት ክገብር ደሊ። ነዚ ቻነል ደዕቢ ፕሮግራምስ ክሰርዕ ደሊ። ኣምላኽ እተሓወሶ ባዕለይ ሆስት ዝገብሮ መደባት ከዳሉ ሓስቤ። ፈቐዱ እንዳኸድኩ ሰብ ዝሪኦ ነገራት ክገብር ደሊ። እንተኽኢልና እውን ንኣሽቱ ዘተባብዕ መደባት ክሰርዕ ፍትን እየ። ከምኡታት ዝመስሉ ነገራት ኣለውና ከም መደብ። ተሓወሶ። ኣሎ፣ ሰማዕ ኣሎ። ጽቡቕ። እሞ ሕጂ ኣብ መወዳእታ እንታይ ኢና ንጽበ? ኣብዚ ቀረባ እዋን ምስ ደርፊ ተኣሲሩ ወይ ምስ ፊልም ተኣሲሩ፣ ፊልም ትዓዪ ኣለኻ ዲኻ ኣብዚ እዋን እዚ? ትሰርሕ ኣለኻ ዲኻ? እወ፣ ኣለዋ። ሓደ ክልተ ዝጀመርኩን ሾርት ሙቪስ ገለ መለ ኣለዋ። ሓንቲ ሊሪክ ቪድዮ ምስ ስነ ጥበባዊ ኣኽሊሉ ተስፋጽዮን ኮይንና ንጣብ ማይ ትብል ሓዳሽ ደርፊ ኣላትና። ሕጂ ትዝርጋሕ ማለት እዩ። ሊሪክ ቪድዮ እዩ። ብስእልታት ብግጥሚ ዝኸይድ ቪድዮ ኣለና። ሞቲቬሽናል ኣኪለ እዩ ዜማን ግጥምን። ኣተባባዒ ዝኾነ ዓይነት ደርፊ እዩ፣ ማሕበራዊ እዩ። ሳላ ብቐረባ እንተኽኢለ ካልእ ብሄራት እውን ደርፊ ኢንቮልቭ ክገብር እፍትን እየ። ምስ ወዲ ሩፍ ዝጀመርናዮ ነገራት ኣሎ፣ ምስ ሱሌማን እውን ትግረ ገለ። ስለዚ ሲ ነዚ ዝመስል ፕሮግራምስ ኣለና። ጽቡቕ፣ ኣምላኽ ሓግዝ። ኣብ ትሓስቦም መደባት ኣሳልጦ ይምነየልካ ኦሪ ሓወይ። ዕዉት ኮንካ ከም ትወጽእ ርግጸኛ እየ። መወዳእታ ክተመስግኖም ትደሊ ሰባት እንድሕር ኣለዎ ኮይኖም፣ ሶ ፋር ስጋብ እዚ ሕጂ በጺሕካዮ ዘለኻ ኣበርክቶ ዝገበሩ ድዮም ኣብ ስራሕካ፣ ኣብ ዝተፈላለዩ፣ ኦፍ ኮርስ ብዙሓት ክኾኑ ይኽእሉ እዮም፣ ግን ክተመስግኖም ትደሊ? ዋእ፣ እዚኣ እንድያ ኩሉ ግዜ ምስ ሰብ ተባእስ። ክነጸላጻ ሕቶ? ኖ፣ ኖ፣ ሕቶ ድያ? ከም ሕቶ ርእየ ክምልሳ እየ። ዝምስገን ኩሉ እዩ። ኣነ በተዓባብያ ኣመጻጽኣይ ክርእዮ ከለኹ ሲ ኢንፑት ዘይገበረ ነገር ክህሉ ይክእልኒ። ኩሉ ከባቢ ኣነ ነይረዮ ወይ ተንኪፈዮ ዝብሎ ብዛዕባይ ዝሰምዐ፣ ሞቲቬት ዝገበረ፣ ክሊክ ዝገበረ፣ ላይክ ዝገበረ፣ ኮመንት ዝገበረ ኩሉ ማለት እዩ ተድሒሩ ዝሰዓበ። ብቐረባ ቤተሰበይ፣ ማዘር፣ ነብሱ መሓሮ ባባ፣ ስኞራ፣ ደቀይ፣ ንኩሉ እቲ ግዜ ገለመለ ዝሻሞ፣ ማዕሪኡን ልዕሊኡን ፍቕሪ ዝመልሱለይ ማለት እዩ። ብድሕሪኡ ኩሉ መሳርሕተይ ኣብቲ ሞያ ዘለዉ፣ ብትምህርቲ ዝረኽቦም፣ ብስራሕ ዝረኽቦም፣ በገልግሎት ዝረኸብክዎም ከይተረፉ ብሳዋ ትዝክሮ ኢኻ። ኣብቲ እንዳ ስታፍሲ ሓደ መዓልቲ ከምዚ ክትከውን ኢኻ ዝበሉኒ ኩሎም እዮም። ንዕኦም ከዓ ኦኬ ኣብቲ ዝሓስብዎ ነገር ኣይበፃሕኩን ክኸውን ይኽእል እየ፣ ግን ኢንፑት ገይሮም እዮም። እዛ ዝኸድኳ መገዲ ክኸዳ ንባዕላስ ናቶም ነገር ወሲኾም እዮም። ብስፖርት ዝረኸብክዎም፣ ብኩሉ ዝረኸብክዎ ምስጋና እዩ ማለት እዩ ንኩሉ ሰብ። ጽቡቕ፣ ጽቡቕ። ኦሪ ሓወይ፣ ኣነ ኸዓ ብልቢ እየ ደመስግነካ ኣብዚ መደበይ መጺኻ፣ ምሉእ ሓሳባትካ ሂብካ፣ ምሽ ኣሎ መደብ፣ እዚ መደብ ንኽምቅር ዝገበርካዮ ኣስተዋጽኦ ቀሊል ኣይኮነን። ብልቢ እየ ደመስግነካ። ኣብ ካልእ ኣጋጣሚ ክንራኸብ ተስፋ እገብር። ብንጽህና ደስ እንዳበለካ ዝሃብካና ሓበሬታ እውን ደጊመ ደጋጊመ እየ ደመስግነካ። ሳሚና፣ ኣነ እውን ቴንክ ዩ። ብልቢ እየ ዘመስግና ንኻ። ቴንክ ዩ፣ ቴንክ ዩ ኦሪ ሓወይ፣ ብጣዕሚ እየ ደመስግን። ኣብ ካልእ መዓልቲ ክንራኸብ ኢና ፎር ሹር፣ ኣብ ቀረባ እዋን ወይ እውን ኣብታ ቻነልካ መሳርሕቲ ክንከውን ኢና ወይ ሓደ እዩ መቸም። ክኸውን እዩ። ክኸውን እዩ። ስለዚ ደጋጊመ የመስግነካ ኦሪ ሓወይ። ቴንክ ዩ ብሮ። ቴንክ ዩ ሳሚና። ዝኸበርኩም ተኸታተልቲ፣ ምስ ኦሪ ዝጸንሓና ዕላል እዚ ዝመስል ነይሩ። ኣብቲ ከምቲ ኩሉ ግዜ ንብሎ ድማ ኣብዚ መደብ እዚ ዘለኩም ርእይቶ ኮመንት ግደፉልና፣ ኣንቢብና ክንእርሞ ዝግብኣና ነገር እንድሕር ኣሎ ኮይኑ፣ ክነመሓሾ ዝግብኣና ነገር እንድሕር ኣሎ ኮይኑ ክነመሓሾ ኢና። ቁጽሪ ቴሌፎን ኣድራሻን ገዲፍና ኣለና። ብSMS ይኹን ወይ ብቴሌፎን ብምድዋል እውን ንኣብ ስኮፕ ሳሚ ዘለኩም ርእይቶ ይኹን ሓሳባት ወላ ደገፍ ኣብ እቲ መደብ ክመሓየሽ ዘለዎ ትብሎ እንድሕር ኣሎ ኮይኑ ንርእይቶኹም ክንጽበ ኢና። ደጊመ ደጋጊመ ንመደበይ ብምክታልኩም ኣዝየ እየ ደመስግን። ኣብ ካልእ ኣጋጣሚ ክንራኸብ ኢና። ሰሰናዩ፣ ሰላም። ሚዛን በደለይ፣ ሚዛን በደለይ ከቢድ ወለላይ፣ ደረት ዓቕሊ፣ ደረት ዓቕሊ ናደፍአ ዘለላይ፣ ከዓቦ በደል እናወቐርኩ ለዋህ ህያበ፣ ንብዓት ጌርኪ ደምሲስክዮ ኩሉ በደለይ፣ በደለይ ደምሲስኪ በደለይ።